ጎይትኦም ኣይ መእተዊ ግበረልና እሞ ድሓር ንሰጋገር መስለኒ። ኩልኹም እንቋዕ ደሓን መጻእኩም። ኩልና ፍትሒ ሃሰው ንብል፣ ንፍትሒ ነናዲ። ግን do we start with our own self? ናብ ነፍስና ተመሊስና፣ ትምክሕትና፣ ኢጎና፣ ቅርሕንትና፣ ጽልእና፣ ባእስና፣ ንዕቀትና ተመሊስና ንነፍስና ዶ ንርኢ ዝብል ሕቶ ክድርብያ እሞ፣ እታ ፍትሒ፣ እንታይ ይብሉ ኣቦታት ብትግረ፣ ተመን ኣብ እግርኻ በትሪ ከኣ ኣብ ኢድካ። እታ ፍትሒ ከነናድያ እንከለና ብነፍስና ክንጅምር እሞ ኸኣ ንብጻይና ከም ነፍስና እናርኤና፣ እናተኸባበርና፣ ኢህን ምሂን እናበልና፣ እናሰማዕና፣ ንሕድሕድና እናሰማዕና፣ ኖት እናተኳታዕና እንተ ንቕጽል፣ ምናልባት ኣይምደንጎየን፣ ንምርካባ ምቐለለና ዝብል ርእይቶ ኣለኒ። ግን ኣብቲ ናይ ቀደም ዝተምሃርኮ መጽሓፍ ቅዱስ ገጸ ከይከድኩ፣ ናብታ ቀንዲ ጉዳይና ክኣቱ። መጀመርያ ከም ዝበልኮ ኩልኹም እንቋዕ ደሓን መጻእኩም። ሎም ምሸት ብሓደ ክነምሲ ለበዋ ኣለሃኒ ብዘይካ እዛ ዝበልኳ። ንሳ ኸኣ ኣብ ስኒትና ኔትወርክ ከም ለብዘበን ይግበረልና ሳላ ጻዕሪ ገለ ካብዞም ኣባላት ምምሕዳር ብዓለ ራእሶም ዮሃንስ ብዙሓት ኣስተምህሮ ዘይኮነስ ኣርእስትታት ሒዞም ይመጹ እሞ ንሕና እንሀብትሞ መደባት ስለ ዘለና ኣብ ቀጻሊ ከየቋረጽና መታን ክንቅጽል ንምዕዳም፣ ንምንጋር፣ ንምዝርጋሕ ሓግዙና ትብል ለበዋ ምሳኹም ገዲፈ። ጥዑም ምሸት የምስየና። ዋላ እኳ ሓወይ ጸጋይ ዝመርሖ ዝህበና ኣስተምህሮ ወይ እውን ዘአንግደና ነገር እንተሎ፣ ሓወይ ዳዊት እዩ ንኩሉ ገዛ ክኣሊ ሞደሬተር፣ ናብኡ ከሳግረኩም እየ። ጥዑም ምሸት ከኣ። ሰላም ካብ ኩሉ። ዳዊቶም። ታንክ ዩ፣ ታንክ ዩ። የቐኔልና ጎይቶም። የቐኔልና ከዓ ኩልኹም፣ ሎም መዓልቲ ስራሕኩም ገዲፍኩም ኣብዚ ሓቢርና ክንማየጥ ምምጻእኩም፣ ብዓቢኡ ከዓ ንሓውና መምህር ጸጋይ ገብረሂወት፣ ሎም መዓልቲ መካትዒ ነጥብታት ሒዝልና ምምጽኡ ከመስግኖ ደሊ። ናይ ሎም መዓልቲ መማየጢ ነጥብና ሓቢርካ ንምስራሕ ዘጋጥሙ ብድሆታት ዝብል ኣርእስቲ እዩ። ርግጽ ሓቢርካ ምስራሕ ዝበሃል ነገር፣ ከምቲ ኣብ ኩሉ ካልእ ሕብረተሰባት፣ ዋላ ኣብ ሕብረተሰባትና እውን ኣብ ኤርትራ እውን፣ ብባህሊ፣ ክሳብ ብምስላ ዝግለጽ ነገራት ኣሎ። ንኣብነት ኣብ ትግርኛ ከድና ክንርኢ እንተ ደኣ ኮይንና፣ 50 ለሚንሲ ንሓደ ሰብ ሰኸሙ እዩ። ን50 ሰባት ግን ከምዚ ጨና ኢሎም ዝሕዝዎ ነገር እዩ። ጽቡቕ ጨና ማለት እዩ። ግን ክትብሎን ኣብ ግብሪ ከተውዕሎን ቁሩብ ዝፈላልዮ ነገራት ኣሎ። ብፍላይ ኣብዚ ሕጂ ዘለናዮ ኩነታት ከኣ፣ ጥራሕ ኣብ ስደት ምህላውና ዘይኮነ፣ መብዛሕትኡ ካብቲ ሪም ወይ ጸኒሕ እንብሎ ጽቡቕ ነገራት ናይ ሕብረተሰብና መብዛሕትኡ እንዳተባሕጎገ ይኸይድ ምህላው፣ ቁሩብ ኣብ ኣሸጋሪ ኩነታት ኣለና። ብዓቢኡ እቲ ህይወትና ብዓብላሊ ደረጃ ፖለቲካዊ እንዳኾነ ምኻዱ፣ ዋላ ሕጂ እውን ሓቢርካ ምስራሕ ክንብል ከለና መስለኒ ብቐዳምነት ኣብ ሓንጎልና ዝመጽእ ኣብቲ ፖለቲካዊ ህይወትና፣ ፍትሒ ብነካይዶ ቃልሲ ከመይ ሓቢርና ክንሰርሕ ኣሸግረና ምህላው እዩ። ልክዕ እቲ ናይ ሎሚ ክትዕና ንመምህር ጸጋይ ክገድፎ እየ፣ ግን ብርግጽ ካብዚ ፖለቲካዊ ጉዳያት ስፍሕ ብዝበለ ክሪኦ ተስፋ እንዳገበርኩ እየ። እሞ ዘረባ ከየብዛሕኩ፣ ሓው ጸጋይ፣ ምናልባት ሕጽር ኣቢልካ ብዛዕባ ነብስኻ ከተላሊ እንድሕር ደሊኻ ዕድል ክህበካ። ብዝተረፈ ብቐጥታ ናብቲ ትሕዝቶ ክትኣቱ ትኽእል ኢኻ። መጀመርታ እቲ መምህር ጸጋይ ዘቕርቦ ክንሰምዕ ኢና። ብድሕሪኡ ናብ ሕቶን መልስን ክህልወና እዩ። ካብኡ ሓጺር ዕረፍቲ ወሲድና ናብ ርእይቶ ምሃብን ወይ ሕቶ ተልዩን ምቕጻልን ክንሰግር ኢና ማለት እዩ። ብሩኽ መዓልቲ ግበረልና። ጸጋይ ናባኻ እዩ። Thank you. Thank you, ጎይትኦም። Thank you, ዳዊት። ሓንቲ ቃል ትንክፍ ኣቢሉ ነይሩ ጎይትኦም፣ ኣስተምህሮ ትብል። ኣስተምህሮ ናይ ብሓቂ ከዓ ተንኪፍዋ እዩ። እዛ ማለት ኣስተምህሮ ኣይኮነን፣ ኣርእስቲ ሒዝካ ምምፃእ እዩ ዝያዳ ሓይሊ እምበር፣ ንከምዚ ዝኣመሰለ ሰብ ኣስተምህሮ ክትህብ እሞ ከዓ ድሕሪ ክንዲ ዝኩሉ ዓመታት ቀሊል ኣይኮነን። ስለዚ ኣርእስቲ ሒዘ መፅየ ኣለኹ እሞ ነተን ኣርእስትስ ክንዘራረበለን ክንመሃረለን ኢልካ ምሕፃራ ዝሓሸት መስለኒ። ዋዕ፣ ዘይፈልጠኒ ዘሎ ኣይመስለንን፣ ግን ድሓን ኣነ ጸጋይ ገብረሂወት ይበሃል። ኣብ ባጽዕ ተወሊደ፣ ኣብ ደቀምሓረ ቁሩብ ዓብየ፣ ድሕሪኡ ሜዳ ከዓ ፍርቁ ዓብየዮ፣ እቲ ዝሓለፈ ካብ ዓዲ እንግሊዝ ዓብየዮ። ስለዚ ኣበይ ከም ዝዓበኹ ብዙሕ ኣይፈልጥን እየ። ስለዚ ብኩሉ እዚ ቦታታት ዓብየ ማለት እዩ። ኣብ ዓዲ እንግሊዝ፣ ኣብ ሜዳ ብሪፍሊ ከም ወተሃደር ኮይነ ሰሪሐ፣ ከም ሓይልታት። ድሕሪኡ ከዓ መብዛሕትኡ እቲ ክስታይ ከም ሙዚቀኛ ኮይነ ሰሪሐ። ኣብ ቀያሕቲ ዕምባባ ነይረ። ድሕሪኡ ቤት ትምህርቲ ሰውራ ኣትየ ከዓ ካብ 1978 ክሳብ 85 ኣብ ቤት ትምህርቲ ሰውራ ነይረ። ድሕሪ 85 ኣብ ተዋጋኢ ሰራዊት ገለ 2 ዓመት ጸኒሐ። ካብኡ ድሓር ከም ሙዚቀኛ ኮይነ ከዓ ናጽነት ኣትየ ማለት እዩ። ኣይጸናሕኩን ከዓ ነቲ ሜዳ ቀልጢፈ፣ ነቲ ስምራ ቀልጢፈ ገዲፈዮ። ኣብ 98 ከዓ ወፅየ ማለት እዩ። ቀቅድሚ እዚ ውግእ ናይ ባድመ ምውልዑ ከዓ ወፅየ። ስለዚ ድሕሪኡ ከዓ ብዓመትን ፈረቓን ጸኒሐ ኣብ ጀርመን፣ ንዓዲ እንግሊዝ መፅየ። ስለዚ ብዓዲ እንግሊዝ ኣለኹ ነዊሕ ዓመታት ገይረ ማለት እዩ። ብዙሕ ካብዚ ኣብዚ ሕጂ ዘቕርቦ ዘለኹ ምስ ናተይ ትምህርትን ስራሕን ይራኸብ እዩ። ብዙሕ ግዜ ኣብ ናይ information systems and masters ከዓ internet systems ገይረ፣ ድሕሪኡ ከዓ ፔዳጎጂ ኣብ ምምህርና ስለ ዝኸድኩ ኩሉ እቲ ቢሄቪየር ናይ ሰብ ገለመለ ብዙሕ ዘካተተ እዩ። ኣብ ዘቕርቦ ማለት ኣይኮንኩን፣ ግን ንኸምኡ ንኽሓስብ ብዙሕ ነገር ዘገድደኒ ነይሩ እዩ እየ ክብል ደልየ። ስለዚ ናብቲ ክስታይ ክኣቱ ከም ዝበልክዎ፣ ከም ዝበሎ ጎይትኦም ግን እስኪ ከምዚ ጌርና ብኻልእ ኣንጎሎ እንተርኢናዮ ኸ ገለ ሓሳብ ዶ ክመጽእ ይኽእል ንምባል ኢለ ዘምጻኽዎ እምበር ሓድሽ ኣስተምህሮ ክኸውን ኣይክእልን እዩ። ዝዓበየ ተመክሮን ዝነውሐ ግዜን ኣለኩም ካባይ ንላዕሊ። ስለዚ ኣብ ርእሲ ዋጣ ዝዋጥስ ክዋጢ ዘይኮነ ከውጠጢ ከይትኸውን ነቲ ርእስቲ ዝያዳ ንምህብታሙ ኢልካ ምባሉ ይሓይሽ መስለኒ። ስለዚ thank you። ሼር ዶ ክገብር መስለኒ? Yeah, yeah, go ahead. Yeah. ኦኬ፣ ከመይ ኮን ንረአ ህሉ ኸውን? ጽቡቕ፣ ጽቡቕ ርአ ኣሎ። ሓራይ። ኦኬ፣ ሪሙቭ ክገብራ ነዚኣ እሞ። ኦልራይት። ኦኬ፣ እንታይ እዩ ኣነ ከም መዛረቢ ዛዕባ እየ ዝብሎ ኣነ፣ ከም ዝበልካዮ ኣስተምህሮ ኣይኮነን። ኣብ ደገ እየ ከዓ ዝብል ዘለኹ ኣነ። ኣብ ደገ ካብ ኤርትራ ወፃኢ ንናይ ሓባር ዕላማ ብሓባር ክንሰርሕ ይከኣል ዶ እየ ዝብል ዘለኹ። ይከኣል ድዩ? በፂሕናዮ ዲና? ወላ እዚ ኩሉ ንሃልኮ ዘለና ሲ ቀዳፊስቶ ዲና ንመልእ ዘለና እዩ። ስለምንታይ ናይ ፍትሒ ቃልሲ ከምቲ እንምነዮ ዘይግስግስ ከዓ፣ እዚ ከዓ እቲ ዘለና ፋክትስ እዩ፣ ኩላህና ንፈልጦ ኢና። ስለዚ ሓቢርካ ንምስራሕ ዘጋጥሙ ብድሆታት ወይ ከዓ ብድሆታት፣ ሶኮል ብድሆታት ዲና ንብሎም ዘለናስ ዋላ ብድሆታት እዮም ብርግፅ። ሕጂ ንዑይታት ንምስትብሃል ኢለ እየ ስታይ ዝገብር ዘለኹ። እንታይ ካቨር ክገብር ክፍትን እየ ኣብዚ ሓፂር ግዜ ናይ 35 ደቂቕ፣ ናይ 30 ደቂቕ ምናልባሽ። መጀመርያ ግን እዛ ግራፍ፣ መጀመርያ ንክፍሎም የመስግኖ ነዛ ግራፍ እዚኣ ዝገበረ። እዚ መደብ እዚ ቅድሚ ሕጂ ኣቕሪበየ እየ። ብኸምዚ ስፍሓት ኣይነበሮን። ኦፍ ኮርስ ሕፅር ኢሉ እዩ ነይሩ፣ ግን ኣብ ናይ ይኣክል ኣቕሪበዮ ነይረ እየ። ምናልባት ፀብፃብ ናይ ለንደን ይኣክል ክንገብር ደሊና እሞ፣ ስለሳ ክንዲ ፀብፃብ ጥራይ ዝኸውን ሓደ ሰሚናር ደይትገብር ምስኡ ምስ በሉኒ፣ ዘዳለኽዎ እዩ። ስለዚ ኣቕሪበዮ ነይረ እየ ክብል ደልየ። ገለ ሰባት ነይሮም ክኾኑ ይኽእሉ እዮም። ኣብኡ እንታይ ይገብር እዚ ኣቦ ወንበር ናህና ማለት እዩ፣ ሓደ ሓሳብ የቕርብ ማለት እዚ ፍሎው ናይ ግራፍ ናህና ናይ ተቃውሞ ምምፃእን ምእታውን፣ ምዝሓልን ምጉዳልን ሲ ገለ ነገር ኣፅኒዕናስ ሓደ ግራፍ እንተንስእል ብል እሞ እዛ ግራፍ እዚኣ ምስ ኣዳለዎ ከዓ ፅቡቕ ስእሊ ኮይና ስለ ዝተሰምዓትኒ ኣቕሪበያ። ከምዚ እዩ፣ ገለ ውድባት ፍላት ስቕ ኢሎም ክኸዱ ክእሉ እንድዮም፣ ግን ናይ ህዝቢ ምእታውን ምውፃእን ግን ነይርዎ እዩ። በቲ ዓመተ ምህረት እንድሕር ርኢኻዮ ሲ ሓንሳብ ላዕሊ ይበፅሕ እሞ ይመውት፣ ላዕሊ ይበፅሕ እሞ ይመውት፣ ላዕሊ ይበፅሕ ይመውት። ሕጂ እዚ ንኣብነት ኣብዚ ብጫ ዘሎ እንድሕር ርኢኹሞ ናይ ይኣክል ዝበፅሓሉ እዋን እዩ ነይሩ። ኣብዚ እንድሕር ርኢኹሞ ኣብዚ ማእከል ከዓ ናይ በዓል ስመር ናይ ገለ ዝነበረሉ እዩ። ናይ ተጋድሎ ሓርነት ኤርትራ ዝነበሩሉ ከዓ እቲ ክስታይ ናይ መንሃ ትብሎ እዚ ኪዳን ዝበሃል ዝመፀሉ እዋን፣ ሕጂ እውን ናይ ንሓመዱ ዝበሃል ኣበይ በፂሑ ኣሎ? ሶርት ኦፍ ዲክላይን ክጅምር ድዩ ኣይጅምርን ክንሪኦ ኢና፣ ግን ከምኡ ዓይነት ክመስል ይኽእል እዩ። ስለዚ ዋይ ኢዝ ዳት እዩ እቲ ጉዳይ ዘዛርበና ዘሎ ማለት እዩ። ስለዚ እንታይ ክትንክፍ ክፍትን እየ፣ ምናልባሽ እቲ ዝበሃል እቲ ቲዮሪ ኣሎ እንድዩ፣ ብሓባር ክንሰርሕ ዘይንኽእል እዝን እዝን ስለ ዝኾንና ኢና፣ እዝን እዝን ስለ ዝኾንና ኢና፣ እዝን እዝን ስለ ዝኾንና ኢና ዝብል ኣሎ። ሕጂ ሓደ ካብቲ ዝመፅእ ቲዮሪ ከዓ እንታይ እዩ? ኤርትራ ሕቶ ዘይምእኩል ምሕደራ እዩ ነይርዋ። ስለዚ እቲ ናይ ሃይራርኪ ነገር ኣፍልጦ ስለ ዘይብልና ንሱ ዘፀግመና ዘሎ ክኸውን ይኽእል እዩ። እዚ ከዓ ፖለቲካል ካልቸር ክፈጥር ኣይከኣለን ዝብሉ ከዓ ኣለዉ። Is that true? I don't know። እቲ ካልእ እቲ ናይ ድኽነት ፖሊሲ ዝበሃል፣ ከመይ ገይሩ ናብዚ ምጭጫሕ መፂና፣ እዚ ኸ ባህርያዊ ዶ ኣይኮነን? ስለዚ ነዚ ባህሪ እዚ ክንዕንቅፍ ዲና፣ ክንሓፅሮ ዲና ንግደድ ዘለና ዝብል ከዓ ናብኡ ክኸይድ እየ። ድሓር እቲ መሓንቆ ናይ ደገ ቃልሲ ዝብሎ ክመፅእ እየ። ከም ዝበሎ ዳዊት ጥራይ ኣብ ፖለቲካ ዘይኮነ ኣብ ኩሉ ክስታይና እንድዩ ከምኡ ዓይነት ፀገም ዘሎ። ስለዚ ንዕኡ እውን ክንክፍ እየ። እዚ መፍትሒ ሓሳብ ዝብሎ ዘሎ ኢንፋክት ኢንኮቴሽን መፍትሒ ኢለያ ዘለኹ። ናተይ ርእይቶ ክህብ ይኽእል፣ ክህብ እየ ንማለት እየ እምበሪ ናይ ግድን እዚ መፍትሒ ሓሳብ እዩ ወይ ከዓ ንኩሉ ነገራት ክፈትሓልና ኢለ ዘቕረብክዎ ኣይኮነን። ስለዚ ክስታይ ክትገብሩኒ ኢለ እየ። ኦኬ፣ ቅድሚኡ ግን ናብዚ ምእታወይ ስለምንታይ እዚ ዛዕባ ከዳሉ ሓሊነ ወይ ፈቲነ፣ ገለ ነገር ክዛረብ ይደሊ ኣብዚ ሓፋፍ ገምጋም ክህብ ኢለ እየ። እንታይ እዩ እቲ ኢንቴንሽን? እንታይ እዩ? What's the intention? ናተይ ኢንቴንሽን ሲ እንታይ እዩ? ነዚ ከቕርብ ዘለኹ ስለምንታይ እዚ ዛዕባ? ስለዚ እንታይ ዘይተባህለ ኣሎ? ቅድሚ ሕጂ ኩሉ ሰብ ኢልዎ እዩ። ትማሊ ከማን ናይ መንኻ ትብሎ ሰምዕ ነይረ፣ ናይ ኣዲ ተመሳሳሊ ርእስቲ፣ ቅድሚኡ እውን ናይ ክልተ ሰባት ሰምዕ ነይረ፣ ከምኡ ተመሳሳሊ ርእስቲ ንዓመታት ኬድናዮ ኢና። ስለዚ what's new? እንታይ ክገብር እየ ብዝመፅአ? ንምዝራብ ኢለ ድየ ወላሲ እንታይ ሓድሽ ነገር ኣለኒ እዩ? ስለዚ እቲ ኢንቴንሽን ናተይ እንታይ ምዃኑ ክነግር ስለ ዝደለኹ እየ። ቀደም ኣቦይ ኣብዚ ይቕመጥ ነይሩ፣ ኣብዚ ዓዲ፣ ኣብ ዓዲ እንግሊዝ ይቕመጥ ነይሩ። ኣብ ዓዲ እንግሊዝ እዩ መይቱ። ኣብ መወዳእታ 80ታት እዩ መፂኡ፣ ድሓር ከዓ ክሳብ መፋርቕ 90ታት ፀኒሑ ማለት እዩ። እዚ ሓደ እዋን ምስ ሓወይ ቴሌቪዥን እናረኣየ ከሎ ብዛዕባ እዚ እስላሚክ ፋንዳመንታሊዝም ብብዝሒ ይዝረብ ነይሩ። ሽዑ ይጀማምር ስለ ዝነበረ። ጎይትኦም ፅቡቕ ትሰምዓኒ ኣለኻ እንዲኻ? እቲ እዝንኻ ከምዚ ክትብል ርእየካ ኣለኹ። ኦኬ። ሕጂ ኣቦይ ራብዓይ ክፍሊ ጥራይ በፂሑ፣ እቲ ቋንቋ እንግሊዝ ፅቡቕ ኣይርድኦን እዩ። ሕጂ እንታይ ይብሎ እቲ ሓወይ፣ "ዋ፣ እንታይ እዮም ዝብሉ ዘለዉ? እስላም፣ እስላም ብሎ፣ እንታይ እዩ እቲ ፀገም?" ኢልዎ። ኖ፣ ከምዚ ኢሉ እዩ፣ ናይ እስላም ተንቀሳቐስቲ ሲ ከምዝን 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 ይብሉ ኣለዉ። ዋ፣ ፀገም ተለና እሞ ንሕና እስላም ዘይንኸውን ይብሎ። ኣቦይ ወዲ ቀሺ እዩ፣ ባይ ዘ ወይ። ግን ባፅዕ ዓብዩ ካብ ንእሽቱ ትሒዙ። ዋ፣ እሞ እንታይ ፀገም ኣለዎ ንሕና እስላም ዘይንኸውን? ዋ፣ እሞ ኣቦይ ኣስላም ምኾንካ ነይርካ ኢልዎ። ዋ፣ እንታይ ፀገም ኣለዎ? ኣብ ሓደ ኣምላኽ ኢና ንኣምን። ጥራይ ፍትሒ ይምፃእ፣ ሰላም ይንገሰልና እምበሪ፣ እንታይ ኣለዎ እሞ ሃይማኖትካ ምቕያር ይብሎ። ሕጂ ነቦይ እንታይ እያ ትርድኦ ዘላ እዚኣ? ኣስላምን ክርስትያንን ምዃንሲ ምንጪ ናይ ግጭት እዩ ዝብል እያ ተእምኖ ዘላ። ምኽንያቱ ሎጂካል ከዓ ኢትስ ኮሬክት። ምኽንያቱ ኣብ ክልተ ነገር እንድሕር ዝኣምን ኮይኑ ሰብሲ ኣባይ እመን ኣባይ እመን ኢሉ ክዋጠጥ ይኽእል እዩ እሞ ሓደ እምነት እንድሕር ኣለዎ ኮይኑ ሰላም ክመፅእ ይኽእል እዩ ዝብል እምነት እዩ እቲ ከምኡ ዘብሎ ዘሎ። ንብዙሓት እውን ከምኡ የብለና እዩ። እዚ ፋክት ግን ካልእ ነገር እዩ። ሕጂ ብዙሕ ግዜ ከምኡ ዝመስሎም ክሳብ ሕጂ እዋን ከም ዘለዎ ፈልጥ እየ። ግን ኣብ ታሪክ እንድሕር ተመሊስና ኣብ መንጎ ኣስላም ክርስትያንን ዘሎ ኩናት ዶ ይበዝሕ ኣብ መንጎ እስላም ነንሕድሕዶም ወይ ኣብ መንጎ ክርስትያን ነንሕድሕዶም እንድሕር ኢልና ኤቪደንስ ቤዝድ ኣብ መንጎ ነንሕድሕዶም ይበዝሕ። ኣብዚ ዘመንና ጥራይ እኳ ዝረኣናዮ ኣብ መንጎ ዒራቅን ኢራንን፣ ኣብ ተኣኻትብሎ ናይዚኦም ናይ ክርስትናን ናይ ገለመለን፣ ናይ ቬትናምን ናይ ቻይናን ናይ ጃፓንን ኩሉ እዚታት ዝተቀራረበ ሃይማኖት ዘለዎ እምበር ኣንጻር ሃይማኖታት ኣይትርኢን ኢኻ። ኣብዚ ንሕና ዝብለናዮ ብጭቡጥ ንክንሪኦ ከማን ኣብ እንታይ ኢኻ ትብሎ ከንብብ ሓደ እዋን ዝከረኒ ናይ ሳሙኤል ሃንቲንግተን፣ ምናልባት ብዙሓት ትፈልጥዋ ትኾኑ፣ ኣብቲ ሲቪላይዜሽን እንታይ እዩ ዝብላ፣ ክላሽ ኦፍ ሲቪላይዜሽን ዝብላ፣ ኣብኡ እንታይ ይብል? ስታቲስቲክሊ ኣብ መንጎ ነንሕድሕዶም ሃይማኖት ዝያዳ ውግእ ኣለዎም ካብ ኣንጻር ሃይማኖት፣ ካብ ኣስላምን ክስታንን፣ ኣስላም ነንሕድሕዶም፣ ዒራቅን ኢራንን፣ እዚ ኩሉ ሃገራት ዕራብ ዘሎ። ስለዚ ሃይማኖት ጠንቂ ናይ ግጭት ድዩ ኢልካስ ምምርማሩ ዘድሊ እዩ ካብ ምባል እየ። እስኪ እዚ ሕጂ ኩላህና ንብሎ ዘለና፣ እዚ ጠንቂ፣ እዚ ጠንቂ፣ እዚ ጠንቂ ንብሎ ዘለና፣ እዚ ኤቪደንስ ቤዝድ ኢሉ ክስታይ ንዛረቦ ዘለና እዩ። ብፍላይ ድሕሪ ምምፃእ ይኣክል ከዓ ብዙሕ ነገር ከተሓሳስበኒ ይጅምር ነይሩ እንዲ። ብዙሕ ግዜ ኣብዚ ቃልሲ ከዓ ነዊሕ እዋን ስለ ዝፀናሕኩ ድሕሪ ምምፃእ ይኣክል ከዓ ከተሓሳስበኒ ጀሚሩ። ምክንያቱ እዚ እቲ ካብ ህዝቢ ክመፅእ ኣለዎ እምበር እዞም ተቃወምቲ ኢምፖዝ ስለ ዝገብሩልና ዘለዉ ሲ ህዝቢ እንተዘየምፅእዎ ወላ ሓንቲ ነገር ክብፃሕ ኣይክእልን እዩ ዝብል ከዓ ካልእ ሓደ ፋላሲ ነይሩ። ድሓር ይኣክል ምስ መፀ ህዝቢ ምስ ኣምፅኦ ከዓ እንደገና ከዓ ናብኡ ተመሊስና ማለት እዩ። ስለዚ ኣበይ እዩ ዘሎ እቲ ሓቂ? ካልእ እንታይ እዩ እዚ ተመክሮን ፍልጠትን ኢለየ ዘለኹ ይመስለካ እዩ ከምዚ ነቦይ ዝመሰሎ ሎጂካሊ እዚኣ እያ እታ ጌጋ ኢልካሲ እዚኣ እያ እታ ቅንዕቲ የምስለካ እዩ ኣብቲ ተመክሮ ተዘይኣቲኻ። ኣም ሹር ኩልኹም ትፈልጥዎ ኢኹም ናይ ተመክሮን ናይ ፍልጠትን እቲ ጌጋ። ኣብ ተመክሮ ስምዒት ኣሎ፣ ኣብ ፍልጠት ስምዒታት የለን። ስለዚ ካሊፎርኒያ ዝዓበየን ኣነ ካሊፎርኒያ ኣብዚ ኮይነ ብወረቐት ዝፈለጥኩዋንሲ ሓደ ክንፈልጦ ይንኽእል ኢና። ስለዚ ኣብ ተመክሮ ዝረኣዩኻ ነገራት ከ ኣለዉ። ኣብኡ እቲ ተመክሮ ከይኣተዉ ፀኒሖም ብላዕሊ መፂኦም ጃጅ ዝገብሩ ሰባት ሕጂ ብዙሓት እዮም ብቲዮሪ ደረጃ። ምክንያቱ ቁኑዕ ስለ ዝመስሎም እዮም ከዓ ከምዚ ክስታይ ክገብሩ ኢሎም ኣይኮኑን። ተመክሮ ግን ኣብቲ ፀገም ከዓ ኣለዎ። ኦፍኮርስ ካብ ተመክሮ ወፂኻ ስለ ዘይትሓስብ ከዓ ሓድሽ ሓሳባት ክመፅእ ከሎ ከዓ ቁሩብ የራፅመካ እዩ። ሓንቲ ካልእ ኤግዛምፕል ክህብ ምስዚ ናይ ተመክሮ ዝዛረብ ዘለኹ ስለምንታይ እየ? ብቲዮሪስ ብዙሕ ግዜ ተዘሪቡ እዩ። ስለዚ በቲ ተመክሮና ክንዛረብ ሓደ እዋን ሲ ድሕሪ 2018 ይመስለኒ ኣብዚ ቃልሲ ተሳቲፎም ኣይፈልጡን እዮም፣ ግን ምሁራት እዮም። ምሁራት ተመክሮ ኣለዎም ናይ ሜዳ ገሊኦም፣ ግን ኣብ ናይ ደገ ቃልሲ ኣብ ዝኾነ ውዳበ ኣይነበሩን። ካብቶም ኣብኡ ዝነበርና ሰለስተ ሰባት ጥራይ ኢና ነርና። ማለት እቲ ቃልሲ ነዊሕ ዓመታት ዝፀናሕና ን20 ገለን ዓመት። ሕጂ ርእይቶታት ይመፅእ ነይሩ፣ ብዙሕ ርእይቶታት። ከምዚ ጌርና ክስታይ ክነዕብዮ ንኽእል ኢና፣ ከምዚ ጌርና ህዝቢ ክንውድቦ ንኽእል ኢና፣ ከምዚ ጌርና ክስታይ ክንገብሮ ንኽእል፣ ከምዚ ክስታይ ክንብሎ ንኽእል ኢና እብሉ ነይሮም። ሽዑ እቶም ሰለስተ ሰባት ትቋራረፀካ ኣላ ጸጋይ። ካልኣይ ግዜ እንድሕር ተደጊማ ጸጋይ፣ ቁሩብ ትቋራረፀካ ኣላ። እምባ ቆራረፃ ኣላ። ቁሩብ ወ ቁሩብ ክትቀርብ ተኺልካ ፅቡቅ ነይሩ። እንታይ ደኣ? ደሓን። እዋ ኣነስ ኣይተንቀሳቐስኩን። እወ፣ ትስማዕ። ሕጂ ትስማዕ ኣለኹ ሕጂ? ኔትወርክ ናትካ ኢሉ። እሞ ኢንተርኔት እዩ ዝኸውን ምናልባሽ። ኣረ ቀፅል። ናይ ናትካ ፅቡቅ ኣላ፣ ፅቡቅ ትስማዕ ነይራ። ናይ ዳዊት እያ። ዳዊት እንታይ ደኣ ተዳኽመኒ ዳ? ኣረ ኣይበል፣ ቀፅል። ደሓን ደሓን፣ ኣነ ሞኒተር ገብራ ኣለኹ እንዴ፣ ነታ ኔትወርክ ናይ ጸጋይ ዊክ እያ ዘላ። ዊክ እያ ዘላ፣ ያ። ኦኬ ኦኬ፣ ሶሪ። ኣነ እውን ጠርጢረያ ነይረ እንዴ፣ ግን I don't know እንታይ ደኣ እሞ ክገብር እየ ዳ እንዴ፣ ፅቡቅ ስማዕ እንድሕር ደሎ። ደሓን ደሓን፣ ቀፅል ቀፅል ደሓን። ኣብቲ ዴስክቶፕ ከዓ ሰብ ስለ ዘሎ። ኤኒወይ፣ ሕጂ እንታይ እየ ክብል ደልየ፣ ኣብኡ ከም ዝብለኩም ከምኡ ምስ በሉ መቸም እንታይ ኢና ኢልና ንሕና፣ እዛ ኣኼባ እዚኣ ካልኣይ ግዜ እንድሕር ተደጊማ ሲ it's a success። ግደፍዎ፣ እቲ ኩሉ ንብሎ ዘለና እሞ ግደፍዎ። እታ ካልኣይ ግዜ ኣኼባ እንድሕር ተደጊማ ጥራይ እዛ ንገብራ ዘለና ሲ ዓቢ ዓወት ኢልና ከምታ ዝበልናያ ካልኣይ ግዜ ተደግመትን። ስለዚ እቲ ተመክሮ ሲ ተራ ኣለዎ ማለት እየ። ይመስሎ እዩ ነቲ ሰብ። እዞም ዝብለኩም ብዙሓት ምሁራት እዮም፣ ብዙሓት ፈልጡ እዮም፣ ብዙሕ ናይ ካልእ ተመክሮ ዘለዎም፣ ናይ ደገ ቃልሲ ተመክሮ ክህልዎም ይኽእል እዩ ክብል ደልየ። ካልእ እዚ ናይ ሶሻል ሜድያ ዝበሃል እዩ። እዚ ሶሻል ሜድያ ኦፍኮርስ ትፈልጥዎ ኢኹም ንምንታይ ሶሻል ሜድያ ከም ተባህለ። ማለት እቲ ናይ ፓብሊሸር ኤንድ ሳብስክራይበር ዝበሃል ነገር ጋግ ስለ ዘጥፍኦ እዩ ሶሻል ሜድያ ዝበሃል። ማለት ኩላህና ተዛረብቲ ኢና፣ ኩላህና ከዓ ፀሓፍቲ ኢና። ስለዚ ኣብኡ ክመፅእ ዝኽእል ናይ ዘይጭቡጥ ነገር፣ ናይ ሓሶት ነገር፣ ናይ ገለ ነገር ሲ ብዙሕ እዩ። ሕጂ ብኡ ተፀሊኻ እውን ነቲ ነገር ሓቂ ክመስለካ ይኽእል እዩ፣ ግን ኣብ ፕራክቲካል ክትሪኦ ከለኻ ሓቂ ኣይከውንን እዩ እየ ክብል ደልየ። ከምቲ መን ኢኻ ትብሎ ዝበሎ እዚ ኦባማ፣ ሎሚ ኣብ ሶሻል ሜድያ ሲ ኩሉ ሓቂ እዩ፣ ወላ ዘየለውን ሓቂ እዩ ዝብል ነው። Everything is true, nothing is true። ስለዚ ኣብ ከምዚ ዓይነት ነገራት ከዓ ክትተኣኻኸብ ወይ ክትሰርሕ ብሓንሳብ ተኽእሎታት ይፀብብ እዩ። ምክንያቱ እንድሕር ደኣ ብዙሕ ሰብ ከምኡ ዓይነት እምነታት ዘሕድር ኮይኑ፣ ንዘየለውን እንድሕር ሓቂ ኢሉ ዝኣምን ኮይኑ፣ ንክትተኣኻኸብ ዘለካ ፀገም ቀሊል ኣይኮነን። ካልእ እንታይ እየ ክብል ደልየ፣ እቲ ኢንተንሲቲ ናይዚ ሽግርና ብሓፈሽኡ መታን ክስታይ ቁሩብ ንእግረ መገደይ ከርኢ ክብል፣ እቲ ኢንተንሽን ደ ድብል ዘለኹ ክሳብ ሕጂ ብዛዕባ እተን ሰለስተ ክስታይ ክዛረብ፣ the problem and the puzzle and the mess ዝበሃል ኣብ ትብሎ ሽግራት፣ ዓይነታት ሽግራት። ብምንታይ ኢኻ ናብዚ ዝመፅእ ዘለኹ? ቅድሚ 6 ዓመት ኣቢሉ ኸውን ሲ ናይ ቲቤት ፕሬዚደንት እዚ ሕጂ ዘሎ ይመስለኒ ይዛረብ ነይሩ ኣብ ፓርቶክ ይመስለኒ። ሕጂ እንታይ ትብሎ ነይራ እታ ጋዜጠኛ? ን70 ዓመታት ሲ ጋቨርንመንት ኢን ኤግዛይል ጌርኩም፣ 1916 ድዩ ተመስሪቱ እቲ ጋቨርንመንት ኢን ኤግዛይል? ኣብ ህንዲ ተመስሪቱ። ደይትገድፎ ኢላቶ። ኣነስ ለውጢ ከምፅእ ኣይከኣለን 70 ዓመት፣ ስለዚ ዋይ ደይትገድፎ ኢላቶ። ድሓን ሓደ መዓልቲ ክንዕወት ኢና ኢልዋ። ስለዚ ሓደ መዓልቲ ክንዕወት ኢና እናበሉ መቸም 70 ዓመት ይኸዱ ኣለዉ። ሕጂ ምስኡ ዝመፀኒ ሓሳብ ነይሩ። እዚ ንገብሮ ዘለና እዚ ናብ ሓቂ ክበፅሕ ይኽእል ድዩ? ዶ ወላ ግዜና ኢና ንሕልፍ ዘለና? 70 years እንድሕር ናይዚኦም ወሲዱስ እንታይ ክኸውን ይኽእል? እቲ ንዓይ ዝመፀኒ ኢንተንሽን እየ ዝዛረብ ዘለኹ ሕጂ፣ ሓቂ ኮንኩ ዘለኹ። ካልእ ዝከረኩም እንተኮይኑ፣ እዚ ድሕሪ 2018 ፕሮፌሰር መስፍን ኣብ ኣሜሪካ ቃለ መጠየቕ ገብር ነይሩ ኣብይ ምስ መፀ። ሕጂ እንታይ፣ ኣብይ ሲ፣ እዚ ኣብይ ዝብሎ ዘሎ ቋንቋ ህዝቢ ከምኡ ይዕረን እዩ። ምክንያቱ ኣብያተ ቤተክርስትያን ናይ ኢትዮጵያ ሲ ን2000 ዓመት ከምዚ ኣብይ ዝብሎ ዘሎ እየን ተዛሪበን ኢልዋ። ስለዚ ካልእ መገዲ ክድለ ዘለዎ እምበር፣ ሰላም ስለ ዝሰበኽካ፣ ሓድነት ስለ ዝሰበኽካ፣ ወይ ገለ ስለ ዝሰበኽካ ሲ ይመፅእ ማለት ኣይኮነን እዩ ዝብላ ነይሩ፣ which is true። ንዓይ ኮይኑ ይስምዓኒ። ምክንያቱ ሲ ናይ ቤተክርስትያን ማለት ናይ ቤተክርስትያናት ሰላም እንድየን ዝሰብካ፣ መሳጊድ ሰላም እየን ዝሰብካ። ስለዚ ሰላም ስለ ዝሰበኽካ ሰላም መፅእ ማለት ድዩ? እዚ ድዩ እቲ ሂማን ኔቸር? ብከምኡ ክኸይድ ይኽእል ድዩ? ስለዚ እዚ ኢታት እዩ እቲ ኢንተንሽን ናብዚ ከምዚ ኢታት ኣምፂኒ ክብል ደልየ። ስለዚ ወስ እንታይ ክሳብ ክንደይ እዩ እቲ ዕቤት ናይዚ ሽግርና ንምፍላጥ ሰለስተ ነገራት ኣሎ ኣብዚ ኣብ ዲሲሽን ሜኪንግ ፕሮሰስ። ምናልባሽ ካባይ ንላዕሊ ትገልፅዎ ሰባት ትህልዉ ትኾኑ ኢኹም፣ ግን ሓደ ዲሲሽን ክትወስዱ ኩሉ ግዜ ሽግር እናፈታሕና እንዲና ንኸይድ። ኣብ ዝኾነ ክስታይናስ ሽግር እናፈታሕና፣ ንኣብነት ናብ ሓደ ቦታ ከይድ ተደልየ ሲ ብዙሕ ነገራት ሽግራት ፈቲሐ እየ ዝኸይድ። እዚ እቲ ሽግር ከም ፖለቲካል ፀገም ጥራይ ንርኣዮ፣ ሶሻል ፀገም ጥራይ ንርኣዮ፣ ዝኾነ ይኹን ፀገም ኣብ ላይፍና። ስለዚ ኣብ ሰለስተ ነገር ይኸፍልዎ እዮም ብዙሕ ግዜ፣ ማለት ምሁራት ወይ ለባማት ከምዚ ከማኹም። እቲ ሓደ እንታይ እዮም ዝብልዎ? እዚ ፕሮብለም እዮም ዝብልዎ፣ ወይ ግድል ንበሎ። ምናልባሽ ኣብታ ቋንቋ ንተሓገዝ፣ ኣነ ግድል ኢለ ኣለኹ። ዝኾነ ዘጋጥመካ ሽግር ማለት። እቲ ሓደ ከዓ ፓዝል ዝበሃል ማእዘን ዘለዎ ግድል ኢለ ኣለኹ። እቲ ሓደ ከዓ ሜስ እዩ፣ ማእዘን ዘይብሉ ግድል ማለት እዩ። ስለዚ እንታይ ማለት እዩ እዚ ፕሮብለም ትብሎ ወይ እዚ ግድል ንብሎ ዘለና? We know the problem and we know the solution። እቲ ግድል ንፈልጦ፣ እቲ ሽግር ንፈልጦ፣ እቲ መፍትሒ ከዓ ንፈልጦ ኢና። እዚ ዓይነት ከምዚ ዓይነት ፕሮብለም እንድሕር ኣሎ ኮይኑ ፕሮብለም ይበሃል። ከምዚ ዓይነት ፀበባ እንድሕር ኣሎ ማለት እዩ። እቲ ቋንቋ እንዲ ፋሕፋሕ ድብለና ዘሎ። እቲ ሓደ ከዓ ፓዝል ይበሃል። ንኣብነት ከምዚ ፕሮብለም ግድል ዝብሎ ዘለኹ ከም ምንታይ እዩ? ዝኾነ እዚ ማተማቲካል ቁፅሪ ንሰርሖ ኣሎ። ንኣብነት ካብዚ ካብ ለንደን ንፓሪስ ምኻድ እንድሕር ኮይና እታ ሽግር ሲ ከመይ ኢለ ከም ዝፈትሓ እዚኣ ፈልጣ እየ። That's the problem። ምፍታሓ ዋላ ሓንቲ እቲ ሶሉሽን ፈልጦ እየ፣ ከመይ ጌርካ እቲ ፕሮብለም ንፈልጦ እየ። እቲ ሓደ እዚ ፓዝል ዝበሃል እዩ። ፓዝል ከዓ እቲ ሽግር ትፈልጦ፣ እቲ መፍትሒ ግን ኣይትፈልጦን። You know the problem, but you don't know the solution። ንኣብነት ቼዝ፣ ቼዝ ሲ እታ ምስዓር እያ እታ ፕሮብለም ክትፈትሓ ደሊኻ ዘለኻ። ከመይ ጌርካ ትስዕሮ ግን ትፈልጦ ነገር የለን። It's a puzzle። ምክንያቱ ሓንሳብ ከምዚኣ ዝገበርካያ ጽባሓይታ እውን ከምኣ ኣይኮነትን ትመጽእ። እቲ ትኸዶ መገዲስ ሓደ ኣይኮነን። ወይ ውግእ፣ መብዛሕትኡ ግዜ ውግእ ክጅመር ከሎ ይቐሊል፣ ክውዳእ ከሎ ግን ኣይውዳእን እዩ ንብሎ። I think it's a puzzle unless ካልእ ኣርጉመንት ተዘይሃልዩ። ምክንያቱ እታ ፕሮብለም ሲ ንሓንቲ ድፋዕ ክትሕዛ ኢኻ፣ ግን ከይትሕዛ ትኽእል ኢኻ። ወይ እውን ብካልእ በቲ ፕላን ዝገበርካዮ ከይትብላ ትኽእል ኢኻ። ስለዚ we know the problem, we don't know the solution። እቲ ሓደ እዚ ሜስ ዝበሃል እዩ። ሜስ Completely. You don't know the problem and you don't know the solution. ኣብ ጸልማት ኣለኻ ማለት እዩ። መብዛሕትኡ ፖለቲካ ጉዳያት፣ ዓበይቲ ናይ ቁጠባ ጉዳያት ከምዚ ሜስ እዩ። ብዙሕ ካልእ ፋክተርስ ኣሎ ማለት እዩ። If you don't know the problem ከዓ ሶልቭ ክትገብሮ ይትኽእል ኢኻ። ስለዚ ሪዞልቭ ክትገብሮ ኣለካ ማለት እዩ። ስለዚ ጸገማትና ሜስ እዩ። ናና ጸገማት ብዙሕ ካልእ ፋክተርስ ኣሎ። እቲ ንብሎ ጥራይሲ ኣይኮነን እየ ክብል ደልየ። ስለዚ ምናልባሽ እንታይ እዩ ዘሎ ኩላና ክንዛተየሉ ዝግብኣና ኮይኑ ይስምዓኒ እየ ክብል ደልየ። ናብቲ ኣርእስተይ ክምለስ፣ ሓደ ካብቲ ቲዮሪ፣ እንተ ዓንተ ወይ ክብለኩም ዝጸናሕኩ፣ ምሕደራ የብልናን፣ ፖለቲካል ካልቸር የብልናን፣ ሃይራርኪ የለን ኣብ ኤርትራ፣ ንግስነት ኣልቦ ሃገር እያ ተረኪብና። ስለዚ ኣብዚ ሕቶ እዚ ከመይ ጌርና ኢና ንሕና ብሓባር ናይ ምስራሕ ባህሊ ክነጥሪ ዝብል ኣሎ። ዋይ ንግስነት ኣልቦ ኤርትራ ኮይንና ዝብል ቲዮሪ ከዓ እንታይ እዩ ዝብል? ድኹም ባህርያዊ እቶት እዩ ዘለና ዝብሉ ኣለዉ። ባህርያዊ ሕርሻና እቶት ሲ ትሑት እዩ። ኣቦታትና ጎቦታት እዮም ዝሓርሱ፣ ሳርፕላስ የለን። ሳርፕላስ ተዘየሎ ከዓ ሓደ መፂኡ ንዕኡ ዝደሊ ነገር ዝጎብጥ ከዓ ክረክበካ ኣይክእልን እዩ። ምክንያቱ እንታይ ክረክብ? ሓንቲ ክሻ ተኮይና ሲ ወላ ሓንቲ ነገር፣ ናይ ንግስነት ነገር ናይ ግበታ ነገር እዩ፣ ናይ ገለ ነገር እዩ። ስለዚ ንሱ ክሳብ ስለ ዘየሎ ኣብ ኤርትራ ከምኡ ዓይነት ንግስነት ክፍጠር ኣይከኣለን ዝብል ቲዮሪታት ኣሎ። እዚ ከዓ እንታይ እዩ? ተደራራቢ መግዛእቲ ከዓ ድሕሪኡ ምስ ምምፅኡ እቲ ህዝቢ ናይ ሓባር ምሕደራ ክገብር ኣይከኣለን፣ ሃይራርኪ ክፈጥር ኣይከኣለን ዝብል ቲዮሪ ማለት እዩ። እዝን ወዲ ከምዝን ልሕሉሕ ባህላውን ቁጠባውን ምትእስሳር ኣብ ኤርትራ፣ ኣብዚ ሕጂ መሬት ኤርትራ ንብሎ ዘለና ተራእዩ እዩ። ልሕሉሕ እዩ እቲ ምትእስሳርና እንድሕር ርኢኻዮ። ኣነ ንእሽተይ እየ ነይረ ድሓን፣ ግን ዋላ ዓበይቲ ሜዳ ምስ ወፁ እዮም ትሽዓተ ብሄራት ከም ዘለዉ ዝፈልጡ። ጥባሕ ጥባሕ ዘለዎስ ቀደም ኣብ ኣስመራስ ንሃድም ነይርና ዝብሉ ኣለዉ። ወይ እውን ዓፋር ሪኤ ኣይፈልጥን እየ ዝብሉ ኣለዉ ኩላህና፣ ወላ ዓበይቲ ኮንካ። ስለዚ እዚ ምትእስሳር እዚ ሲ ኣይነበረን። ልሕሉሕ ዝኾነ ባህላውን ቁጠባውን ምትእስሳር ኣብቲ ክስታይ እዩ ነይሩ። ነዚ ከዕርዮ ዝኸኣለ፣ እቲ ቁሩብ ፍታሕ ክገብረሉ ዝኸኣለ እዚ ገድልን፣ ናይ ምጅማር ናይ ገድሊ፣ ምጅማር ናይ ገድሊ ከላልየና ክኢሉ እዩ። ስለዚ ከላልየና ስለ ዝኸኣለ ከዓ ቁሩብ ኣትሊስት ሃገር ትበሃል ነገርሲ ክጅምር ጀሚራ እያ። ሃገር ኣላትና፣ ገለ ኣላትና ክንብል ጀሚርና፣ ንዓ ብሓባር ክንሰርሕ ኢና፣ ክንስዋእ እውን ጀሚርና ብሓንሳብ። ክንፋለጥ ጥራይ ዘይኮነሲ ብሓንሳብ እውን ንሓባር ረብሓ ክንስዋእ እውን ጀሚርና። ስለዚ እዚ ደሓር ዘምፅኦ ነገር እዩ እምበር ታሪኻዊ ኣመፃፅኣ ናይዚ ክስታይ የብልናን። ንኣብነት በዓል ኢትዮጵያ፣ በዓል ገለ ናይ ንግስነት፣ ናይ ሱልጣን፣ ናይ ገለ፣ ናይ ገለ እንድሕር ኣለካ ኮይኑ ሃይራርኪ ትፈልጥ እሞ ድሕሪኡ ምሕደራ ትፈልጥ። ኣባና ግን እዚ ሕጂ ፋሕፋሕ ዘብለና ዘሎ ምናልባት ንሱ ምፍላጥ ከይከውን እኽእል እዩ ዝብል ቲዮሪ ከዓ ኣሎ ማለት እየ። ድሕሪኡ እቲ ዝመፃናዮ እቲ ናፅነትን ቀይዲ በተኽ መራሕን እዩ። መቸም፣ ኣብ ናፅነት ምስ መፃና፣ ዘጋጠመ፣ ካልኣይ ነገር የብሉን። ኣይኮነን ነቲ ክንሃንፆ ዝሓሰብና ንኩሉ ነገራት እዩ፣ በታቲንዎ ከይዱ። ስለምንታይ ኣይኮንኩን ክብል ደልየ፣ ስለምንታይ በታቲኽዎ ናይ ዲክታተር ዶ ናይ ገለ ናይ ገለ ክብል ኣይኮንኩን ደልየ። ኣነ ነቲ ባህሊ እየ ዝሪኦ ዘለኹ። ነቲ ድሕሪ ናፅነት ሲ ዝመፀ ብርሰት ናይ ባህሊ እየ ክዛረብ ደልየ። ስለዚ ድሕሪ ናፅነት ኣብ ኤርትራ ዘጋጠመ ነገር እዚ እዩ ኢልና ዳርጋ መብዛሕትና ንኣምን ኢና። It is ከዓ፣ it's a fact። ኣብ ክንዲ ምህናፅ ምብታን። By the way፣ ኣብዚ ክልተ ነገራት ኣሎ። ገሊኡ ሰብ እዚ ኣብ ዓድና ኣጋጢሙ ዘሎ ምሕደራ ናይ ኢንኮምፐተንሲ፣ ናይ ዓቕሚ ሕፅረት እዩ እምበር ደይ መደይ ኢልካ፣ ዓዲ ንምፍራስ ኣይኮነን ኢሎም ዝኣምኑ ኣለዉ። ከምዚ ከማይ ከዓ ኖ፣ እዚ ደይ መደይ ኢልካ፣ ፖሊሲ እዩ። ፖሊሲ እንተዘይከውን ከምዚ ዓይነት፣ ዲስትራክሽን ሲ ኣይምስተፈጥረን ነይሩ ብኤርትራ ንብል ከዓ ኣለና። Either way፣ ኣነ ከምኡ እየ ዝኣምን። ስለዚ እቲ ናይ ድኽነት ፖሊሲ ነዚ ኩሉ እዚ ፈጢርዎ እየ ዝብል። ምብኻን ሃብቲ ሃገርን ወተሃደርነትን ፈጢሩ፣ ምዝንባል ናይ ዓያይ ጉልበት መንእሰያት፣ ባህላዊ ፍርሰት፣ ኣዝዩ ልሕሉሕ ምትእስሳር ኣብ መንጎ ወለዶታት፣ እሱ ንባዕሉ ዝፈጠሮ ካልእ ጸገም ኣለዎ። ኣብ መጨረሻ ሓድሕድ ዘይምትእምማን እዩ ፈጢሩ። እዚ ዘለናዮ ሕጂ ሓድሕድ ዘይምትእምማን እዩ ብሓንሳብ ኮፍ ምባል ከሊእና ዘሎ ዝብል ከ ኣሎ። ስለዚ እዚ ግን ባህርያዊ ተርእዮ ዶ ኣይኮነን? እንድሕር ደኣ ከምዚ ዓይነት ስርዓት ኣለካ ኮይኑሲ፣ ከምዚ ዓይነት ምጭጫሕ ናይ ውድባትን ምንቅስቃሳትን ክቕጽል ባህርያዊ ዶ ኣይኮነን? ነዚ ባህሪ እዚ ክንዓግቶ ንኽእል ዲና? ኣለስቲ ስርዓት ተዘይተቐይሩ፣ እየ ዝብል ዘለኹ። ንኣብነት ክብል ኢለ እየ እዚ ኤግዛምፕል ኣምፅኤ እምበር፣ እዚ ካባኻትኩም ንላዕሊ ዝፈልጦ ዘይፈልጦ ሰብ የለን። መዓት ውድባት ኢና ሓሊፍና። እዚ ግን ከም ኤግዛምፕል እየ ዘምፅኦ ዘለኹ። ኣብዛ ንእሽቶ ኤርትራ ሲ፣ መዓት ውድባትን መዓት ተንቀሳቐሲ ክስታይን፣ ናይ ሂማን ራይት ዝብላን ናይ ሜድያ ከማን ብብዝሒ ሰንኪ እዚ እንታይ ክትብሎም ክስታይ ሕጂ ካብ ላይ ንላዕሊ ከም ተፈጥረ ኤግዛምፕል ንምርኣይ ኢለ እምበር እዚአን ጥራይ ማለት ኣይኮንኩን። ክሳብ ሕጂ ዘጋጥመና ነገራት። ኦኬ፣ ሶ ሓደ ካብዚ ሚስኮንሰፕሽንስ ዝብሎ ዘለኹ ኣነ ከዓ እዚ እዩ። ሕቶ ውክልና ፀገምና እዩ ዝብል ሰብ ኣሎ። ሕቶ ምስኣን መራሕቲ እዩ ፀገምና፣ ሕቶ ስልጣን፣ ሕቶ፣ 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 ብዙሕ ሕቶታት እዩ ዘሎ። ስለዚ ሕቶ ውክልና ፀገም ድዩ? ክንሓትት ኣይንኽእልን ኢና ማለት ሲ፣ ውክልና ንዓይ ድውክለኒ ህዝቢ፣ ንዓይ ድውክለኒ ሰብ ክገብር ምድላይ ምባል ሲ እንታይ እዩ እቲ ፀገም ዘለዎ? ምናልባሽ እዋኑ ድዩ ኣይ እዋኑን ዝሰሓሕበና ክኸውን፣ ግን ሰባት ከዓ ሎሚ እዋኑ ክብሉ ክእሉ ወይ ፅባሕ እዋኑ ክብሉ ክእሉ፣ ምክንያቱ ሰባት ስለ ዝኾንና። እቲ ሓደ እቲ ሕቶ ምስኣን መራሕቲ፣ መራሕቲ ምፍራይ ኣይከኣልናን ዝብል ከዓ ካልእ ኣሎ። እምቧእ፣ እንድሕር መራሕቲ የብልናን ኢልና ንኣምን ኮይንና፣ ከመይ ጌርና ኢና ነዛ ሃገር ደኣ ክነቐፅላ ንሓስብ ዘለና? ምክንያቱ እዚ ኣለዋ እምበሪ፣ ጥራይ ክመፁ ኣይከኣሉን፣ ናታቶም ባይታ ኣይተፈጥረን ገለ ክትብል ትኽእል ኢኻ። ግን ናይ መራሕቲ ምስኣን እዩ ኢልካ ምዝራብ ግን ኣነ ብዙሕ ክስታይ ኣይመስለንን። ድሓር ከዓ መራሕቲ ምስ ተቓለስካ ምስ ተበልካ እዩ ዝመፅእ እምበር ሃንደበት ዝመፅእ ኮይኑ ኣይስምዓንን። ካልእ እቲ ሕቶ ስልጣን ምድላይ ዝበሃል ንባዕሉ፣ ስልጣን ምድላይ እንታይ እዩ ትፀገሙ? ስለምንታይ ኢና ንቆራቆር? ስልጣን ተደለየ ሰብ ወዮ ስልጣን ዝደሊ ረኺብና? መራሒና እኳ ምኾነ ስልጣን ምድላይ ሲ ሕማቕ ነገር ኣይኮነን። ብምንታይ ትደልዮ ገለ ኣይኮንኩን ዝብል ዘለኹ ኣነ። ከም ዘለዎ ግን ንቕበሎ ዶ? ምክንያቱ ሓደ ካብቲ ኣዋቃዕ ስለ ዘሎ እየ። ካልእ ሕቶ ገንዘብ ዘይምህላው ዝበሃል እውን ኣሎ። እዚ እውን ኣይመስለንን። ምክንያቱ ምናልባሽ ናይ ካሽ 22 ዓይነት ዘረባ ደኣ ከይከውን እምበሪ፣ ዝብል ኣዘራርባ ደኣ ከይህሉ እምበሪ፣ ድረኣናዮ ግን ኣሎ። ንኣብነት፣ ረሚተንስ ናብ ኤርትራ ዋን ንኮቪድ ኢሉ ይኣክል ምስ ተንቀሳቐሰ ሲ ኣብ ውሽጢ 3 ወርሒ 800,000 ገንዘብ ዶ ኣይኣከበን? ስለምንታይ ከምኡ ጌርና ክንእክብ ዘይንኽእል? ኣይከኣልን ድዩ ኮይኑ? ኢን ኣይዞሌሽን እየ ኣነ ክርእዮ ዝፍትን ዘለና ኢና፣ ከምዚ ክንከውን ኣይከኣልናን ዝበሃል ኮይኑ ሓቂ ድዩ ንሱ? እቲ ሓደ እቲ ሕቶ ብሕጊ ዘይምእዛዝ፣ ሕግና ንሰርሕ እሞ ነቲ ሕጊ ዘይምእዘዝ ሰብ ብዙሕ እዩ። እንታይ ምእዘዝን ዝበሃል ነገር ከዓ ናቱ ሕቶ ኣለዎ። ካልእ እቲ ሕቶ ታሪክ ዝበሃል ፀገም ኣለዎ። ናይ ጀብሃን ናይ ሻዕብያን ዝበሃል ዋላ ሕጂ እውን ከምኡ ንብል ናይ ድሕሪ 30 ዓመት ጀብሃን ሻዕብያን ዝበሃል ታሪክ ስለ ዘሎ እዩ። ከም ዝሰኣንና ኩላህና ሕቶ ዘይምንፃር ራእይ ንብል። ኣነ እዛ ራእይ ትበሃል ኩሉ ግዜ እያ ምክንያቱ እዚ ድሕሪ 81 እንድሕር ደኣ ጀብሃ ወፂኡ ፍትሓዊት ኤርትራ ምህናፅ እያ ትብል። ስለዚ ኣበይ እዩ ዘይምንፃር ራእይ ዝድለ ዘሎ? ሕቶ ዘይምንፃር ዕላማ፣ ሕቶ ዘይምንፃር ስትራቴጂ፣ ሕቶ ሃይማኖት፣ ሕቶ ኣውራጃ፣ ሕቶ ብሄር ዝበሃሉ ብዙሓት ነገራት። እዚ ንዓይ እዚ ሚስኮንሰፕሽን ኮይኑ እዩ ዝስምዓኒ። ማለት ሲ መዛረቢ ስለ ዝሰኣንካ ናብ ሓደ ናብ ሓደ ተላግቦ ቁሩብ ትቆራረፀካ ኣላ መስለኒ። በሪ፣ ንሱ ኣይኮነን ኢለ እየ። ከሎ እዩ። ኣሸጊራ መስለኒ። ኦኬ። ኤኒወይ፣ ወይ ምቁራፅ፣ ኣይኮነን ዝብል እምነት እዩ ዘለኒ። ፕራክቲስና ወይ ራእይ ስለ ዘይነበረና፣ ዕላማ ስለ ዘይነበረና ኣይኮንናን። ክንድህስሶ ጥራይ ዘለና፣ ኣብ ምንታይ ኢና ንበኣስ ዘለና እምበር፣ እዚኢታት ኣይኮነን ንዓይ ተመኩሮ እየ ዝብል ዘለኹ። ኦኬ፣ ይብል እየ። እዚ ናይ ፓወር፣ ኦቶሪቲ ኤንድ ሌጂቲመሲ ዝበሃል ነገር፣ ንሕና ኣብ ደገ ኢና ዘለና። ጸጋይ፣ እታ ካሜራኻ እስከ ጥፋእያ። ኣለና ድዩ? ክህልወና ኸ ኣይክእልን እዩ፣ ኦፍ ኮርስ፣ ምክንያቱ ብዘይ ሃገርና ኢና ዘለና። ሶሪ። ስእሊ እስከ እቲ ኣጥፋኣዮ፣ ድምፂ መታን ዝያዳ ክኸውን። ሓቅኻ፣ ምናልባሽ፣ ያ። እሞ ደሓን ኣብ ናይ መወዳእታ በፂሐ፣ እንታይ ዝብል ዘለኹ ሕጂ፣ ምናልባሽ እዚ ዶ ይኸውን ፀገምና? ማለትሲ ሕጊ ንሰርሕ፣ ገለ ንሰርሕ፣ ግን ነቲ ሕጊ ዘተግብር የብልናን። ኩሉ ግዜ ሓደ ሰብ ካብቲ ዝፈጠርካዮ ነገር እንድሕር ወፂኡ፣ ኩሉ ግዜ ሰብ ለኪሙልካ እዩ ዝወፅእ። ምክንያቱ ሳዕቤን የብሉን፣ ኮንሲኮንስ የብሉን። ንዕኡ ከነተግብረሉ ንኽእል ናይ ፓወር ኦቶሪቲ ነገር የብልናን። ምናልባት ሌጂቲመሲ ክህልወና ክእል፣ ምክንያቱ ብሕጊ ተመሪፅና፣ እቲ ህዝቢ መሪፁና፣ ገለመለ ንብል። ግን ኣብዚ ሲ ፀገማት ህልወና ዶ? ሕጋውነት ማለት ካብቲ ኣብ ትሕቲኻ ዝመሓደር ህዝቢ ወይ ክፋል ናይ ህዝቢ ንኸተመሓድሮ ተቐባልነት ምርካብ ወይ መሰል ናይ ስልጣን ምርካብ ማለት እዩ። ስለዚ እንድሕር ተመሪፅና፣ እቲ ተቐባልነት ረኺብና ኣለና። እቲ ሌጂቲመሲ ስልጣን ማለት ውሳኔታትካ ወይ ሕግታትካ ከም መራሒ ወይ ከም ትካል ንኸተተግብር ዘኽእለካ መሰልን ራይት፣ ሓይልን ፓወር ማለት እዩ። ሓድሽ ክሳይ ክምህር ኢለ ኣይኮንኩን፣ ግን እዚ ኣብ ዘይብልና እዋን ክኸይድ ይኽእል ድዩ እዚ ተቃውሞ ወይ እቲ ብሓባር ምስራሕ ዝበሃል? ከም ዝረኣናዮ ኣብዚ ቀረባ እዋን ከም ኤግዛምፕል ከምፅኣ ዝደሊ፣ ብቐዳማይ እውን ኣምፅኤያ ነይረ። ናይ ኤርሳት ሕቶ ኣብዚ እዋን እዚ ካብቲ ሓደ ኣዝዩ ሰሓቢ ዝረኸበ ጉዳይ ነይሩ። ብዙሓት ዓረቕቲ እውን ኣትዮሞ። ኣብ ታሪኽና ሲ ዳርጋ ከምኡ ይረኣናን። ውድባት ክፈርሳ ከለዋስ ንፅባሒቱ ኣይዝክረኒ፣ ሃፋሕፋሕ ኢለን እየን ዝኸዳ። ስለምንታይ ግን ኣቓልቦ ረኺቡ ኢለ ክሓስብ ይፍትን እሞ፣ ብርግፅ ኖ፣ ኖ፣ እዛ ናይ ፍትሒ ሜድያ ስለ ዝኾነ ሲ ተድልየና እያ፣ ስለ ብዝኾነ መንገዲ ክንዕቅባ ኣለና ጥራይ ድዩ ነይሩ? ወይ ስለ ዝማዕበልና ዲና? ናይ ብሓቂ ማዕቢልና ሲ፣ ዋ፣ ኣቱም ሰባት ሎሚ ከምዚ ዓይነት ነገር ኣይክንፃወርን ኢና፣ ስለዚ እዛ ኤሪሳት ኣብ ክስታይ ትኣቱ ኣለዋ ኢልና ዲና? ዶ ዋላስ ኣብ ሕጊ ስለ ዝኸዱ እዮም? ኣብ ሕጊ ስለ ዝኸዱ ሳዕቤን፣ እቲ ኮንሲኮንስ ስለ ዝረኣይዎ ድዮም? እዚ ምናልባት ከም ነንበይና ረኣያ ክህልወና ክእል እዩ። ኣነ ንዓይ ትመስለኒ ግን እታ ሕጊ እያ ነዚ ኩሉ ዝገበረት ኮይኑ ዝስምዓኒ። ስለዚ እሱ ክሳብ ዘይብልና ከዓ ብሓባር ክንሰርሕ ይከኣል ድዩ? ናይ ሰባት ኢና፣ ባህርያትና ከምኡ እዩ። እቲ ኩሉ ሰብ ኣለዎ ንብሎ ፀገማት፣ ናይ ትዕቢት ዶ፣ ናይ ኢጎ ዶ፣ ናይ ኩሉ ነገር ንብሎ፣ ናይ ሰልፊሽነስ ዶ፣ ገለ ንብሎ ሲ ሰባት ኢና፣ ኩሉ ኣለና። ስለዚ ነዚ ዝቆፃፀር ወይ ኮንሲኮንስ ናቱ እንድሕር ደኣ ዘይጎድኣካ ኮይኑ፣ እንድሕር ንዓኻ ፕሌዠር ድበካ ኮይኑ፣ ኣነ ናይ ሜድያ መራሒ ኣለኹ ናይ ይኣክል እንተዝገድፎ ነዚ ናይ ሜድያ ሲ ዝያዳ እዩ ምጥዓመኒ እምበር ዝያዳ እዩ ምስተጎዳእኩን እንድሕር ዝብል ኮይነ፣ ክገድፎ ነቲ ትካል ወላ ሓንቲ ፀገም የብለይን። ስለዚ እታ ዝሓሸት ንዓይ ኮይና ትርድኣኒ፣ ናይ ከምዚ ፀገም ኮይኑ እዩ ዝስምዓኒ። እዚ ክንፈጥሮ ተዘይክኢልና ከዓ ብሓባር ክንሰርሕ ይከኣል ዶ ዝብል ከዓ ኣብ ሕቶ ምልክት የእትወኒ ማለት እዩ። ስለዚ ኣብ መጨረሻ በዚኣ ክስታይ ክገብረኩም ክድምድማ እየ። ስለምንታይ መእመቲ ሓሳብ ኢለ ዘለኹ፣ መፍትሒ ሓሳብ ኣይኮነ፣ መእመቲ ሓሳብ ኢለ ክሳይ ይዛረቦ ዘለኹ እዩ። ስለምንታይ ብሓንሳብ ምስራሕ የድልና? ሃገርና ኤርትራ ከም ኩለን ኣብ ትሕቲ ውልቀ ምሕደራ ዝጸንሓ ሃገራት ክልተ ዕድላት ኣለዋ ኢለ እየ ዝኣምን ኣነ። ወይ ምትኳስ እዩ ካብ ውሽጡ፣ ወይ ከዓ ኢምፕሎዥን እዩ፣ ምርኹማሽ እዩ። እታ ዓዲ ክትርኹማሽ እያ፣ ዘልዕላ ክትስእን እያ። ስለዚ ካብ ምርኹማሽ ከነድሕና ኢልና ኢና ብሓባር ንስራሕ፣ ብሓባር ምስራሕ፣ ብሓባር ምስራሕ ኢልና ኩሉ ግዜ ንዝምር። እቲ ለውጢ መታን ኣብ ሕማቕ ከይወድቕ፣ ዝሓሸ ለውጢ መታን ክመጽእ ኢልና ኢና ንገብር። ስለዚ ከምኡ እንድሕር ኮይኑ፣ ናተይ ሓሳብ ኩሉ ግዜ እውን ኣድቮኬት ዝገብሮ ነገር እንታይ እዩ? እቲ ለውጢ ኣብ ዓድን ብቐንዱ ከዓ በቶም ኣብ ዓዲ ዘለውን ጥራይ ምዃኑ ምእማን ዘድልየና ኮይኑ ይስምዓኒ። ክንኣምን ክንክእል ኣለና። እዚ ብዚ ንገብሮ ሊሚትድ ምዃኑ ክንፈልጥ ክንክእል ኣለና ዝብል እምነት እዩ ዘለኒ። ናብቲ ለውጢ ከምጽእ ኢልና ዝኣመንናዮ ህዝቢ ዝቐንዐ ወዳድባን ዲስኮርስን ከም ዝህሉ ምግባር፣ ዋላ እቲ ዘረባና፣ ዋላ እቲ ዕላልና እንድሕር ደኣ ናብኡ ኮይኑ፣ ምናልባሽ እቲ በዓል ዘሎ ጽልዋ ክገብር፣ ለውጢ ከምጽእ ክኽእል ይኽእል። ኣምጽኡ ኣየምጽኡ ግን ንሱ እዩ ኢልካ ምእማን ዝሓሸ ኮይኑ ይስምዓኒ። ካልእ እንታይ፣ ነዚ ንምግባር ግን እቲ ዘለና ውሑድ ዓቕሚ፣ ገንዘባዊ ዓቕሚ ክዓብን ናብዚ ንብሎ ዘለና ጥራይ ከም ቁሩብ ምልስ ኢልካ ዶ ጅምራ? ነዛ ትረአ ዘላ ዶ ክጅምራ? እታ ሳልሰይቲ ክፋል ጀምራ። እታ ካልኣይቲ፣ እታ ቀዳመይቲ ወዲእኻ ኣላ፣ እታ ካልኣይቲ ግን። እታ ካልኣይቲ ቦክስ ማለትካ እዩ። ናብታ ለውጢ ከምጽእ ኢልና ዝኣመንናዮ ህዝቢ ነቕንዕ። ኦኬ፣ እወ፣ ናብቲ ለውጢ ከምጽእ ኢልና ዝኣመንናዮ ህዝቢ ዝቐንዐ ወዳድባን ዘረባን፣ ናሬቲቭ ዲስኮርስ፣ ከምኡ ክህልወና ኣለዎ። ኩሉ ዘረባና፣ ደርፍና፣ ገለስ ከምኡ ክኸውን ኣለዎ። እከኣል ድዩ ይከኣልን ኣይኮንኩን ዝብል ዘለኹ፣ ኣነ ሓሳብ እንድየ ዝብል ዘለኹ። ሕጂ ብኸምኡ እየ እምበሪ ብዙሕ ነገር ተፈተነ ከም ዘለዉ ንፈልጥ እየ። ኣብ ከምዚ ሕጂ ብዙሕ ግዜ ከተዐግሶ ዘይከኣል ምስ ናይ ሶሻል ሜድያ ጸገማት ኣለና። ምክንያቱ እቲ ዓድና ዘሎ ኤክስትሪሚስት ዝኾነ ስርዓት እንደገና ኣብዚ ከዓ ኤክስትሪሚስት ዝኾኑ ተዛረብቲ ፈጢርካ ሲ ነቲ ኣብ ዓዲ ዘሎ ለውጢ ከምፅእ ኣይክእልን እዩ። ለውጢ ከምፅእ እንድሕር ኮይኑ ንዑ ፖዚቲቭ ነገር እናሃብካ እዩ እምበሪ ሃገር የብልካን መንነት የብልካን ገለ የብልካን እንዳበልካ እንድሕር ኮይኑ እሞ ለውጢ የምፅን እዩ። ንሕና እውን ለውጢ የንምፅን ኢና። ስለዚ እቲ ለውጢ በየን ኢና ንደልዮ ዘለና ክርዳእና ኣይክእልን እዩ። ካልእ እታ ሳልሰይቲ ዝብል ዘለኹ እቲ ፕራዮሪቲና ብዙሕ ግዜ ይፈላለ እዩ። ኣብዚ ቃልሲ ገሊኡ ባይታ ወሪድካ ክስራሕ ይከኣል እዩ ዝብል ተሪር መርገፂ ዘለዎ ሰብ ኣሎ። ብኸመይ ኢልካዮ ግን መገዲ ክነግረካ ዘይክእል ኣሎ። ገሊኡ ወላ ሓንቲ ነገር ኣየድልን እዩ ብዚ ቃልሲ፣ ስለዚ ገንዘብ ምውፃእ እውን ኣየድልን ኢሉ ዝኣምን ኣሎ። ስለዚ ስቕካ ገንዘብ ካይትወድእ ዝብል እውን ኣሎ በቲ ሓደ ወገን። ስለዚ ንኩሉ ነዚኢታት ኣገናዚብካ እቲ ዘሎ ዓቕምና ሰብኣውን እንተሃትሎ ገንዘባዊ ዓቕሚ ናብኡ ነቲ እቲ ለውጢ ኣብ ዓድን ብቐንዱን ኢልና ዝኣመንናሉ ነገር ከነውዕሎ ተኽኢልና ጥራይ እዩ ክመፅእ ዝኽእል ዝብል ሓሳብ ኣለኒ። ስቲል እንታይ ኣሎ ካልእ እንታይ እዩ ምርኹማሽ ንምክልኻል ብዕቱብ ተዳሊኻ ምፅናሕ። ነዚ ኩሉ እዚ ክንገብር እንድሕር ዘይክኢልና ባዕልና ምርኹማሽ ናይቲ ሃገር ንምክልኻል ኣትሊስት ተዳሊኻ ምፅናሕ እውን ሓደ ነገር እዩ። ማለት ምስ ኮነስ ካልእ ክፈጥሮ ዝኽእል ውዳበታት ክህሉ ስለ ዝኽእል እየ ክብል ደልየ። ኣብ መጨረሻ ወዲኤ ቀኒየለይ ነዛ ናይ መናኻ ትብሎ ዘረባ ዶናልድ ራምስፌልድ ዝክሮ እንድሕር ኮንኩም ተንብብዋ ኢለ እየ ብዝገይረያ ዘለኹ። ምናልባሽ ገሊኹም ርኢኹማ ትኾኑ ኢኹም። ኣብ ግዜ ናይ ዒራቅ weapons of mass destruction ዘይብላ ኮላ ኣላ ኢልኩም ገለመለ ምስ በልዎም ዝተዛረባ ዘረባ እያ ነይራ። ስለዚ ሽግርና ከምዚ ከይከውን ብፍላይ ከምታ መጨረሻ ከይከውን I think ብዙሕ ነገር ዘድልየና ኮይኑ ይስምዓኒ። እንተዘይኮነ ግን ግዜና ጉልበትና ነጥፍ ኮይንህሉ ምፍታሽ ከድልየና እዩ እየ ክብል ደልየ እሞ thank you። ግርም ግርም። Well ብዙሕ ብዙሕ ነገራት ኢኻ ልዕልካ የቐኒየልና። I don't even know ከመይ ገይረ ሰማራይዝ ገብረ ግን እቲ ብግምታትና ሓቂ ይሃልዎ ኣይሃልዎ ብሓባር ንምስራሕ ዘሸግረና ዘሎ ነገራት ኩሉ ዘርዚርካዮ። ካብ እምነት፣ ካብ ብሄር፣ ካብ ኣውራጃ ወዘተ። እሱ ድዩ እቲ ሽግርና ግን ኣይኮነን። ምናልባት ንኽትዕ ኢኻ ዝያዳ ገዲፍካዮ ግን ብርግጽ ንኣብነት ናይ እምነት ሕቶ ኣብ ዘልዓልካሉ ብጉዳይ እምነት ሲ እቲ ኣብ መንጎ እምነታት ዝካየድ ምውጣጥ ዝያዳ ኣብ ውሽጢ እቲ ሓደ እምነት እዩ ዝያዳ ካብቲ ኣብ መንጎ ዝተፈላለዩ እምነታት ዝካየድ። ብርግጽ I think እቲ ጉዳይ ዋላ ተሃዋሲ እንተኾነ ኣብ ውሽጢ ህዝብና እንድሕር ከድና ኣብ ጉዳይ እምነት ብዙሕ ተሰሓሕብ ነገራት ነይሩ ክንብል ኣይንኽእልን። ኣብ ታሪኽና እንተተጋጢሙ እውን ጥንቅቕ ብዝበለ ኣገባብ ይተሓዝ ከም ዝነበረ ኢና ንፈልጥ። ግን እቲ there are reflections ማለት መንፀብረቕታ ናይዚ ፍልልያት እዚ ኣሎ ዶ? እወ ኣሎ። ብብሄር ድዩ ብሃይማኖት ድዩ ገለ ድዩ ገለ ድዩ። ሕጂ መብዛሕትኡ ግዜ ኣብ ክትዓትና ምናልባት ናብ ምሁራትና ዝፈጥርዎ ዘለዉ ፀገማት ጌርና ንወስዶ ኢና። ዋላ ኣብ ዝሓለፈ ቀዳም ነበረ ክትዕና እውን እዚ ጉዳይ እዚ ቁሩብ ተተንኪፉ ነይሩ መስለኒ። ስለዚ ከነፅንዖን ክንርድኦን ዘለና እዩ። ንእግረ መገዱ ይብል ነይሩ። ኣብቲ ሽግራትና ሲ ገሊኡ እንፈልጦ ክንፈትሖ ንኽእል፣ ገሊኡ እንፈልጦ ግን ክንፈትሖ ንኽእል፣ ገሊኡ ከዓ ክንፈልጦ እንተይከኣልና ሽግራት ክህልወና ይኽእል። Of course መብዛሕትኦም ናይ ታሪክ ወይ ናይ ፖለቲካል ሳይንስ ኣናሊስትስ እቲ ሽግራት ዳርጋ ኣብ ክልተ ይመቕልዎ፣ ብፍላይ ናብ ፍታሕ ገጾም ክኸዱ ከለዉ። ገሊኡ ትርድኦን ክትፈትሖን ትኽእል ይብሉ፣ ገሊኡ ኸዓ ዋላ እተተረዳእካዮ ክትፈትሖ ዘይትኽእል ግን እንዳመሓደርካዮ ክትከይድ ኣለካ ዝብል። ግዜኡ ክጽበ ዘለዎ። ዋላ ጃፓናውያን ንኣብነት እንታይ ዝብል ምስላ ኣለዎም፣ ኣብ ታሪኽ ዝበሰለ እንዳበላዕካ ትኸይድ ይብሉ። ዘይበሰለ ንዝመጽእ ወለዶ ግደፎ ዓይነት። ስለዚ ብዙሕ ምርጫታት ኣለና ኣብ ቅድሜና እንታይ ንገብር። ግን ኣብ ገለገለ ጉዳያት I think ጸጋይ ኣብ ቁሩብ ሕሙቕ ዝበለ ንሽግራትና ዝምልከት ነገራት እውን ጠቒሱ፣ እቲ ዋላ ቁሩብ ብመልክዕ ሮማንቲሲዝም ነቕርቦ። I think መን እዩ ነዚኣ ሮማንቲሲዝም ምቅንጃው ትበሃል ነገር ከም ቃል ተጠቒሙላ ነይሩ። I don't know፣ ኣነ ብወገነይ እዚ ክብል ኣይኽእልን፣ ግን ሓደ ሓደ ግዜ ማለት we get carried away፣ ብፍላይ ምስ ኢትዮጵያውያን ምሁራት ኣብ ንካትዓሉ ብጉዳይ ኤርትራ ከመይ ኢላ ሃገር ኮይና፣ ኣብ ታሪኽ ኒዮ ከድና እታ ኤርትራ ክንደልያ ንፍትን ኢና። ሕጂ ርግጽ ኣብ ሓደ ከባቢ ንነብር ነርና ከም ህዝቢ፣ ብዙሕ ነንሕድሕድና ዘራኽበና ነገራት ኣሎ፣ ግን ሃገር ገብረና ዶ እዚ ዝብል ሕቶ ኦነስትሊ ክንምልሶ ኣገዳሲ ኮይኑ ይስምዓኒ ብወገነይ እውን። ግን እታ ጸጋይ ዝጠቐሳ ከምዚ ንኣብነት ሓደ ፖለቲካል ኤንቲቲ ወይ ፖሊቲ ከምዚ ሓደ ፖለቲካዊ ኣካል ከምዚ ኣብቲ ሓደ ስልጣን ኣብቲ ሓደ ፖለቲካ ስርዓት ከም ኤርትራ ንነዊሕ ግዜ ክንከይድ ኣይከኣልናን። እዚኣ ዝመፀት ሜይንሊ ኣብ ግዜ ጥልያን እያ። ጥልያን እዩ ነታ ሕጂ ከም ኤርትራ ትበሃል ዘላ ሃገር ኤርትራ ኢልዋ። ንዓ ኢና ተቐቢልናያ። ሕጂ እዚ ሳዕቤናት ኣለዎ ዶ? ኦፍ ኮርስ። መብዛሕትአን እተን ነዊሕ ግዜ ኣብ ግዜ ባዕዲ ዝፀንሓ ግን ኣብ ግዜ ባዕዲ ከዓ ከምቲ ጥልያን ንዓና ከመሓድረና ከሎ ዘይኮነሲ ብደቀባት ክመሓደራን ትካላት ክፈጥራን ዝኸኣላ ሃገራት ዝሓሸ ጉዕዞ ኣብ ምህናፅ ናይ ሃገር ኣጋጢምወን እዩ። ስለዚ ናይ ከምኡ ሽግር ኣለና ዶ? I think so። ኣይኮነን። ዋላ እቲ ስዒቡ ዝመፀ እውን እዚ ናይ ሕጊ እንዳባ ዝበሃል ነገር ኣሎ። ሕጂ እወ እቲ ሕጊ እንዳባ ገሊኡ ምዕቡል እዩ፣ ብዘይካ እቲ ኣገባብ ንቅድሚት ኣብ እንኸደሉ እውን ብዙሕ ክሕግዘና ዝኽእል ነገር እዩ። ግን I think ሓደ ግዜ ጠቒሰ ነይረ፣ ከምዚ ሚኒ ሪፓብሊክስ እየን ንባዕለን እተን ነናተን ሕጊ እንዳባ ቆይመን ዝኸዳ። ሕጂ ነቲ ዩኒፋይድ ፖለቲካል ኤንቲቲ ምቋም ናቱ ኣሉታዊ ሳዕቤናት ኣለዎ ዶ? I think so። ኣነ ድሓር ምስኡ ድመፅእ ኣሎ ኣውራጃ ዶ ብሄር ዶ ገለ ዶ። ሕጂ ዋላ እቲ ሃገር ንምስራሕ ንፈጥሮ ክንጥቀመሉ ዝመረፅና ፎርሙላታት ከማን ሓደ ሓደ ግዜ ናይ ኣስላምን ክስታንን፣ ሓደ ሓደ ግዜ ናይ መታሕትን ከበሳን፣ ፀኒሑ ከዓ ናይ ቋንቋታት ነገር ከማን ይመፅእ። ናቱ መቐፀልታ እውን ኣብ ግዜ ሰውራ ማለት እዩ፣ ናይ ብሄራት ሕቶ መፂኡ። ሕጂ ኩለን እዚአን እንድሕር ርኢኹመን፣ ኣነ ብርእይቶይ ካብ ሽግር ሓራ ኣይወፃን። ኩለን ነናተን ሽግር ሒዘን እየን ዝመፃ። So as we go forward ነዚታት ኢና ኣድረስ ክንገብሮ ዘለና መስለኒ። Thank you ፀጋይ፣ እዚታት ቁሩብ ክተናኽፎ ምኽኣልካ። Well፣ ዋላ ናይ ቁጠባ ሽግር እውን ኣልዒሉ ነይሩ። ንኣብነት I agree with him። ኣነ ፌል ጌርና ኢና፣ ዋላ ኣብ ደገ ምስ መፃእና ፍሉንት ሃብታም ኮሚኒቲ ክንፈጥር ኣይከኣልናን። ንኣብነት ሃብቲ ዘለዎ ኮሚኒቲ ነይርና እንተዝኸውን ብዙሕ ክንገብር ምኽኣልና ዶ? ምኽኣልና። ንኣብነት ሓንቲ ቤተ ክርስቲያን ኣቑምና ቁሩብ ናይ ቤተ ክርስቲያን ገጽ ዘላ ቤተ ክርስቲያን ክንሰርሕ ናይ ብሓቂ ኢና ንጸዓር። ምናልባት ሃፍታማት ነይሮምና እንተዝኾኑ፣ somebody that could write a check for 100,000፣ ህይወትና ቀሊል ምኾነ ነይሩ። እዚ ኣብ ብዙሕ ነገራት እዩ ከምዚ ዘጋጥመና። ብገለ ሸነኻቱ ስርዓት ግደ ኣለዎ። ንምንታይ ኩሉ ግዜ ዋላ ኣብ ደገ መፂኡን ከድክየና እዩ ዝፅዕር። ኣብቲ ክንፈጥር ዝሕግዝ ስርዓት የብልናን። ንሕና ነንሕድሕድና ኣብዚ ጉዳይ እዚ ተሓጋጊዝና ንቕድሚት ተሰጉመና ነገር ክንገብር ኣይከኣልናን። ግደ ኣለዎ ዶ? I think so። ግን ብዓብዩ ኣብ ስደት ምህላውና፣ ንኣብነት ናይ ኪባ ኤግዛምፕል ክንወስድ ንኽእል። ሕጂ ኣብ ናይ ካስትሮ ስርዓት እንታይ ርእይቶ ኣለና ብዘየገድስ፣ እቶም ስደተኛታት ናይ ኪባ ኣብ ፍሎሪዳ እዮም ዝቕመጡ ኣሜሪካ። ካብ ፍሎሪዳ ንኪባ ከዓ ብዙሕ ርሑቕ ኣይኮነን። ደቂ ኪባ ከዓ መዓት ሃብቲ ዘለዎም ሰባት ኣለዉ። ሶሻሊስት ሲስተም ኣብ ኪባ ክዋግእዎ ክንደይ ተቓሊሶም፣ ሙሉእ ሓገዝ ናይ ኣሜሪካ ኣለዎም፣ ኣይከኣሉን። ሕጂ ስደት ንባዕሉ ፀገም ምዃኑ፣ ኣነ ግን ከመይ ኢና ካብዚ ክንወፅእ? ገለገለ ነገራት ጠቒሱ ፀጋይ፣ ፎካስ ናትና ናብ ውሽጢ ክኸውን ኣለዎ። I agree። ኣነ ግን ከምዚ ቁሩብ do we have to dichotomize ደገን ውሽጥን ኢልና እቲ ቃልሲ? It's a big question። ኣነ ኣብ ደገ ዘለና ውሽጢ ኮይንና ንቃለስ ስለ ዘይከኣልና እዩ ምሽ? እቶም ኣብ ውሽጢ ዘለዉ ከዓ ሴም ተመክሮ ኣለዎም። ማለት ዋላ ለውጢ ይደልዩን እዮም እንተዘይበልና፣ ክቃለሱ ብዝኽእልሉ ኩነታት ኣለዉ ዶ ኣብ ውሽጢ ሓደ ዲክታቶሪያል ሲስተም? It's a big question። ሕጂ እቲ ጉዳይ ንውሽጢ ጥራሕ ገዲፍናዮ ትም ክንብል ንኽእል ዶ? ኣይመስለንን። ኣነ ግን እቲ ዳይኮቶማይዝ ከም ምግባሩ ነቲ ቃልሲ ርሒቕና ብደገ ኮይንና ነቲ ውሽጢ ዘሎ ኢንፍሉወንስ ክንገብሮ ክንፅዕር ኣለና ማለትካ እንድሕር ኮይና፣ ሓቂ እዩ። ኣነ ብፍላይ ናይ ኤርትራ ሰራዊት፣ ናይ ኤርትራ ገለገለ ትካላት ናይ ፍትሒ ተቓለስቲ ፅልዋታት ክኣትዎ ክንገብር ኣገዳሲ ኮይኑ ይስማዓኒ። ኣነ ብዝተረፈ እቲ ነገር ምልዓልካ እዩ እቲ ቀንዲ ኣገዳሲ። ካብኡ ዝተረፈ ናብ ሕቶን መልስን ክንኣቱ ኢና። ቁሩብ ኣንዊሐልኩም ክኸውን እየ፣ ሶሪ። ግን ንክትዕና ዝያዳ ሳብስታንስ ክህቦ ስለ ዝደለኹ እየ። እሞ ንሓደ ሰዓት ኣቢልና ናብ ሕቶን መልስን ክንኣቱ ኢና፣ ድሕሪኡ ከነዕርፍ ኢና። ኦልሬዲ ኢድኩም ሓፍ ዘበልኩም ኣለኹም ሰለስተ ሰብ። ገብረ ኢድካ ሓፍ ኣቢልካ ኣለኻ መጀመርታ መስለኒ። Go ahead። ገብረ ተኽለ፣ unmute yourself። ኣለኻ ዶ? ኦኬ፣ መጎስ፣ ናብ መጎስ ንኺድ። መጎስ ቀጽል። ኦኬ ዳዊቶም፣ thank you very much። ጸጊሽ፣ ኣዚና ነመስግን ስለቲ ኣስተማቕራ። ዶክተር መጎስ ዲኻ ምሽ? ሓቀይ? ያ፣ ያ። ሰላም፣ ሰላም ኩልኩም። ቀጽል፣ ቀጽል። ሰላም ዳዊቶም፣ ከመይ ኣለኹም? ኦኬ፣ ጸጊሽ፣ እቲ ኣስተምህሮ ዘይኮነ ከም ዝወፅእ እንዲኻ ኢልካዮ፣ እሞ ከዓ ጀነራላይዝ ኮይኑ ቀሪቡ ስለ ዘሎ ብዙሕ ዲቴይል እኳ ኣድልየ። እንተኾነ ግን ኣብቲ ናይ ርእይቶ ርእይቶ ይክህብ እንዴ፣ ግን ኣብታ ሕቶ፣ I don't know፣ እታ ግራፍ ፕረዘንቴሽን ጌርካያ ዘለኻ፣ እቲ ክላይሜክስ ኣብ ዝተፈላለየ ግዜ ቁሩብሲ ክመሃር እንደ ደልየት ከመይ ኢላ እታ ግራፍ ተፈጢራ? ምክንያቱ እዚ is very subjective። እቲ ስምዒት እንድዩ ሰብ ዘእትዎን ዘውፅኦን። ብግዜ መልክዕ ክንዛረብ ንኽእል ንኸውን እምበር፣ ብኸምኡ መልክዕ ንዓኣስ ቁሩብ መብርሂ እየ ደልየላ ነታ ግራፊክ ፕረዘንቴሽን ዘቕረብካያ ኣብታ መጀመርያ ማለት እዩ። እቲ ካልእ ግን ኣብታ እቲ ካልእ ዝተረፈ ርእይቶታተይ ግን ኣብቲ ናይ ርእይቶ ሰዓት ከቕርቦ። የቐንየለይ። ኣይተረደእትን። ናብ ቅድሚት ዘምፀኻያ ፕረዘንቴሽን እታ መጀመርያ እታ ኣብ ግራፍ ምሽ ነይራ፣ ግራፍ ነይራ፣ ከምዚ ግራፊክ ፕረዘንቴሽን ዓይነት ግራፍ፣ እታ ቻርት። ስታቲስቲክስ ትመስል። እወ፣ እወ። ሕጂ እሳ Yes. How they build እያ ክርዳእ ደልየ ዳት ምክንያቱ ሳብጀክቲቭ እንድዩ። ንስምዒት ኢኻ ክትዕቅኖ ትፍትን እሞ ኣብቲ ናይ ስምረት ናይ ይኣክል ኢልካ ሕጂ ብግዜ መቐን ደኣ ክንዛረብ ንኽእል እምበር ብኸምኡ ኮድድ ጌርናሲ can we visualize ከመይ ንኽእል እያ ክርዳእ ደልየ። Thank you. It's true፣ ሓቅኻ ኢኻ። ወላ ኩሎም ከዳልዎ ከሎ ከማን ራፍሊ ኣይድያ ንክትህብ ተዘይኮይኑ እምበሪ ብዙሕ ዴታ እዩ ዝድልየካ። ናይ ብሓቂ ግን እንታይ እዩ እቲ ክስታይ የርእየካ እዩ። እቲ ናይ ህዝቢ ናይ ውድባት ኣይኮነ ወይ ናይቶም ዝሰርሑ ዝነበሩ ኣይኮነን፣ ናይቲ ህዝቢ ምምፃእን ምኻድን እዩ። እቲ ተኣትሎ ምናልባሽ ኣይገለፅኳን ከይከውን ኣብኡ ፅቡቅ ገይረ፣ ናይቲ ህዝቢ ዝሕወሰሉ እዋን ረስንን ዝጎድለሉ ረስንን እዩ እምበሪ ናይቲ ውድባት ኣይኮነን። ካብ ዝጅምሩ ዘይወድኡ ኣለዉ እንዶ በዓል ጎይቶም ፍላት ስቕ ኢሉ ክኸይድ ነይርዎ ንላዕሊ ገፁ። ግን እንታይ ናይቲ ህዝቢ ግን ኣብ ግዜ G15 ንኣብነት እንድሕር ርኢኻዮ ብዙሕ ሰብ እዩ ነቲ ቃልሲ ተሓዊስዎ፣ ከም በዓል ከማይ ማለት እዩ። ቅድሚኡ ዝነበረ ኣይነበረን ቃልሲ ማለት ኣይኮነን። ድሕሪኡ እውን እናደኸመ እዩ መፅዩ። ድሓር በዓል ስመር ገለ ክበሃል ከለካ ዝውስኸሉ እዋን ነይሩ። ንኸምኡ ንምርኣይ ኢልካ ዝተገብረ እምበር very subjective, you're right። ግን እንታይ እዩ እቲ ዓመተ ምህረታት ተፀኒዑ እዩ። ማለት ሰብ በየናይ ዓመተ ምህረት ከምዚ ነይሩ፣ በየናይ ዓመተ ምህረት ከምዚ ነይሩ። ግን ናይ ህዝቢ እዩ፣ ናይቲ ውድባት ኣይኮነን። ኣብታ ቻርት እዩ ዝሓትት ዘሎ መስለኒ፣ ምሽ? እወ፣ ኣብታ ቻርት እዩ ዝሓትት ዘሎ። ነቲ ናህሪ ናይ ንላዕሊ ምኻድን ታሕቲ ምውራድን ናይቲ ምንቅስቃሳት ወይ ናይቲ ውድባት ዝያዳ ዘመልክት። Of course 100% ቅኑዕ ዘይክኸውን ይኽእል እዩ። ንምንታይ ናይ ዳታ ሽግር ስለ ዘሎ። ግን ኦቨርኦል እቲ ካብቲ ስምዒታት ካብቲ ትዕዝብትታት ተመልኪትካ ዝግበር ነገር I think it makes sense. ኦኬ፣ ገብረ ኣለኻ ዶ ሕጂ ኸ?